ኣምሲልካዮ። እንታይ ብስሩ ትነቕሎ እኮ ደሊኻ፣ ትሰብሮ እኮ ደሊኻ ዝበሪ። ይበንቀር፣ ይበንቀር፣ ይበንቀር። ማለት ድማ ብንቀር ኢልካ ኮይነ። ወይ። ብሱ ትሓሱ ዶ? ትሰምዑ ዶ? እዚ ዶኹም ሽምዓ ዲኹም መንጠውጢኹምሉ? ብስሩ ንስኻትኩም ንጸገም ግዜ ለይትኾኑ ሰባት ኢኹም። ስዩም፣ ብደሓና ዲኻ? ብጥዕናኻ ዲኻ እኒኣኻ ብስሩ? እንታይ ሓድሽ ታሪክ ነጊሮምኻ ድዮም? ኣታ ሓወይ፣ ታሪክ ታሪክ ክትብል እኮ ርእስኻ ወዲእኻ። ብዙ ናሃውከት፣ ብዙ ብጭንቀት እኮ ርእስኻ መሊጥኻ እኮ ኢኻ እኒኣኻ። ጎዶ እኮ መሲልካ። ዋ። ሓቅኻ፣ ርእሰይ ሃምናይ ሓደ መሕሸኒ፣ ጥርሑ ምኾነ መሕሸኒ። ኣነ እቲ ወደይ እዚ? ኣታ ሓወይ፣ ተኣኻ ኾንካ ሃም ዑድ ኸልሱ ኢኻ ትዝልፍለፍለኻ። ኮይነ ኸለይ ዝልፍለፍ? ኸዚ እኮ ምዝልፍላፍ ዘይኮነስ ኣብዚ መሬት ወዲቐ ፎፎ ክብል እኮ ኢሉ ሕሸኒ። እዚ ብስሩ እዛ መሬት ኣፋ ከፊታ ተትውሕጠኒ ለምሕሸኒ እዚ። ዋይ፣ እኒኤኻ ሰብ ብስሩ ተዓንሰ እዩ እዚ። ዋይ፣ ነገር ማ ተናኺእኻ ኢኻ እኒኤኻ ብስሩ። ኣእምሮኻ ሰብ ጥዑይ እኒኤኻ። ስዩም፣ ስዩም ህዝቢ። ኣታ ወደይ፣ እንታይ ኢለ ለሎማዓንቲ ምርጫ ዝተጨረሩ ፖለቲከኛ መሲልካ? ሕጂ እስኸ ድማ ጸጉሪ ከይትጉንጉኒ። ምሸት ምሸት ሓመድ ትንስንስሉ ኢኺ። ዋይ፣ ሰዲድለይ ዶ? ዋ፣ ጸላኢ ሓመድ ለይንስነስ። እንታይ ድኻ ኹንካ ብስሩ? ማኹን፣ ዕቁብ መርገም በጺሕኒ። ኣታ ሓወይ፣ ኣውሊ ንፈልጦ እኮ ላዕና ልብ ጭንቀት ሂጽኻና። ዋ፣ እንታይ ዲኻ ጌርካ ሄለን? ዋይ፣ በቃ እምበኣይ እስኻ ልሕሊፍካዮ ኻኒ፣ መስኪርካሉ። እንታይ ይሻኹለካ? ካደለኻይ ዶ? ዋ፣ ብስሩ፣ ካብ እንታይ እያ ጌራትካስ፣ እንታይ ኢኻ ጌርካያ ለይትብሉኒ? እሺ፣ እንታይ እያ ጌራትካ? ሃመይ ለለ ጨካን ድያ ትመስለኩም? ሃመይ ለለ ደሞ ተራ ድያ ትመስለኩም? ኣቕልል ኣቢላስ፣ ገዛ ሓወይ ይደልየካ ኣሎ ኣይትብለኒ? ዋይ፣ እኒኻ በጥራዕ፣ ኣታ ሰብኣይ ለይትመስል? መሕፈሪ። ዋ፣ ኣነ እኮ ገሪሙኒ እዩ። ንዚ እዩ ሓዙኒ፣ ልቐቁኒ፣ ኣደዩኒ፣ ኣውርድኒ ለብለካ ኣሎ። ዋ፣ እንታይ ድሞ ገዛ ተደልየካ? መጨረሻ ዓለም እኮ ምስልካ፣ እዛ ዓለም ዝተባርዓ ደሊኻ። ገዛ እኮ እዩ። ንምንታይ ልደልየኒ ይመስለኩም? ኣታ ስዩም፣ እንታይ እሞ ገዛ ተደልየካ? ወይለይ፣ ንዕኡ ምስ ረኣኸ በቃ ድኻ ምጮት ሓቅቕ። እንታይ ኮነ ድየ ስምዐኩም ኣለኹ? እንታይ ኮነ ድየ ርአየኩም ኣለኹ እምባ? ዋ፣ ትርኹ ወር መዓዲ እንድየ መሲለ ርአየኩም ኣለኹ። ንምንታይ ልደልየኒ ይመስለኩም? እንታይ እሞ ገዛ ተደልየካ? ገዛ ደልየኒ፣ ገዛ ደልየኒ። እንታይ እሞ ገዛ ተደልየካ? ዋ፣ ማለተይስ ለሓፍቱ እንድሕር በደልካ በደል እንድሕር የለስ? እንታይ እዩ እዚ ኩሉ ጭንቀት ለኣና ጭንቀት ተምጸልና ኣለኻ? ሓቅኻ፣ ኣነ ሓደ መናጢ ድኻ የለን ምጥባስስ በደል ይኾነ? ኣታስ ሓቅኻ፣ ካብ በደል በደል ባ፣ ካብ በደል በደል ባ። ሕዝማ ሱቕ ቆሉ። ባ፣ ኣብ ዘመነ መሳፍንቲ ለለና እኮ መሲልኩም። እዛ ዓዲ እዚኣ እኮ ብሕጊ፣ ብሕጊ እያ ትግዛእ። ኣይ፣ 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 ኤልሳ፣ ብስሩ እቲ ርእስኽማ ተደፊኑ እዩ። ኣይ፣ ኣቲ፣ ልገዛእ ዝኾነ ሕጊስ እኒኦ። እዛ ከተማ እዚኣ ሓንቲ መዓልቲ ናብ ቤት ህንጸት ክቕይራ ዝኽእል ወድስ ሕጊ እኒኦ። ወይስ ምስ ኸድኩልኩም መንግስቲ ሰማያት ኢኹም ትኸስዎ ዘለኹም? እንድዕል ካብኣይ ኸዝማ እኒኦ። እንዴ፣ ኣብዚስ ይህሉ እምበር። እንታይ እዩ ግን? ብስሩ። ባ። ኣሜን፣ ኣሜን። ባ፣ ተኽላይ ተጨነቐና ለኣና ለንድዒ። ብስሩ፣ ዳሕና ድየ እኒኢኹ? ትንፋሰይ ምስ ስጋ ይጣበቕ ኢላ። ማይ ዶ ትበኒ? ኣረ ማዕበል፣ ዋይ። ዋይ። ኣዩ መጺኡ። መጺኡ። ኣታ መጺኡ። ኣታ ገለ ንጸውዕ። ኣታ ኣምቡላንስ ንጸውዕ። እዚኣ ክፈትዎ ኢለ፣ ዋይ። ኣታ መንግስቲ ንጸውዕ። ዋይ። መጺኡ። ኣታ ስኻ ለውዚ ትግተር ክትክፈቶ። ንዑ ዲኻ ክፈትዮ እስኺ? ዋ፣ ኣታ ክትፈቶ፣ ኣነ እኮ ጓል እየ። ዋ፣ ኤልሳ። ሰብኣይ ኢለ ኣብዚ ገዛ ሰብኣይ ኢለ። ዋ። ኣታ ክትፈቶ። ኤልሳ፣ ትቕድድ ለኸ ዲኺ ገዛ ተኾነኸ? ዋ፣ ዋ። ይኹን። ዋ። እሱ ተኾይኑ ማ የለይ ትብሎ። ዋ። ሚስጥር ምሕላው እኮ ግዴታና እዩ፣ ግን ዋ። ክትፈትኸስ። ኣረ፣ እንታይ ኢና ንገራ? ኣነ በዓል ስልጣን ይመስል ድየ? ዋ፣ ኣታ። ዋ፣ ኩላ ሰቃ ነብሳ ተውፅእ እያ ትደሊ። ዋ፣ ኣንስቲ ዓይነት ሰብኣይ ሒዘ ብስሩ። ሃይ። ስዩም ተኾይኑ የለይ እኒኦ። ኸዚ ብዚኣ ቅድሜኻ እዩ ወፂኡ። ዋ፣ ማለተይሲ፣ ናንታይ ገዛ ስዩም እዩ? ልኢኽካ ከይኾን ኢለ እኮ እየ። ኣታ ናንታይ ስዩም ኢኻ ትለኻ? ዋ። እዛ ኣብዚ ገዛ ለላ ቆልዓ መን ድያ ስማ ልኾን ትሽክንያ ትገርም እንጂ። መን እያ እሳ? ዋርድያ ዲኺ? እንታይ ዋ፣ ጥያቄ እዩ? ኣታ ስነ ስርዓት ግበር። ዋ፣ ኣነ በዓል ከስከስ ይመስል ድየ? ዋ፣ ወይ ሽርጥ ገይረ ቆቢዕ ገይረ ርኢኻና? ይቅርታ ደ ፍሬንድ፣ ዋ። ኣነ እኮ ጥያቄ ብዝሕ ክለ ኢለ እኮ እየ። እኒያ ደሞ ኤልሳዋ ሽኮር ዋ፣ ቻምፒዮን። ኤልሳ ድዩ ኢለ ስማ? ዋ። ኣታ ልገርም ስም ይባል እኒኦ፣ ኣብ መልክዓ ቆንጆ ስም ልገርም ማለት። ዋ። ኸዲ ጽውዕለይ ፍሬንድ ዋላ ኣይደልይን። ኣረ በይዛኻ። ዋ፣ ኤልሳ። ዋ፣ ኣታ ኤልሳ። ዋ፣ ኣታ ስነ ስርዓት ግበር። ዋ። ዋ። ዋ፣ ኣዚ ኣወይ ትፍንትት ኢኻ ወይ ንፋናተታ ኢና። ዋ። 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 ኣቲ ዋርድያ ኢኻ እኮ ኢለና ሓደ ወዲ እኒኦ እዚ። ዋ። ዋ፣ ጥዑይ ድዩ? እንታይ ኢሉ ዋርድያ ኢኻ ኣለካ? መጺኣ እኒኣ ስረያ ኸዚ። እስኻ ዝረእያ። ኣነ ለኣል ከይረእኹ ልኻሊእ ሰብ ከይርኢ ውሽጢ ቃላት የሉ። ዋይ እኒኤኻ ሓሻዊ። ኣታ ኸዚ ደላ ረእኻ ነርኻይ? ኸዚ ዶ ቆላሕ ኢልካ ነርኻይ? ቆላሕቲ ኢለ እኮ ኣነ ኣይርኢ ኣለኹ ማለት እዩ። ድሕሪ ተዓሚተ ኢለ ርኢ ማለት እዩ። እና ለለ ስለ ዝረኣኹዋ ደስ ኢልኒ እዩ። ሰገሬተ ካብ ፍሬንድ ዋ፣ እንታይ እዩ ቅልል ዋ፣ ብሉ ኣቲ ጥዑይ ድዩ? ዋ፣ ብስሩ ጥዑይ ማ ይኾነ እዩ ዝባይ ዝኾነ ችግር ማ እኒአዎ እዩ። ዋ፣ እንታይ እዩ ክትፈልጥዮ? እንታይ ከይትፈልጥዮ ማለት? እንታይ እዩ ማ እንታይ ይገብር ማ መፅኡ፣ እንታይ እዩ ትፈልጥዮ? ኣይፈልጦ እዩ ኣነ፣ የባዕል ከይድኻ ዝፀዋዕኻኒ። እሞ ባ ካብዚ ኩሉ ቀበሌ፣ ካብዚ ኩሉ ክፍለ ከተማ፣ ካብዚ ኩሉ ገዛውትስ ዝገዛ ዝባ ሃም ኸልቢ ላሽተተ እዩ ባ መፅኡ። ናሽተት መፅኡ ክኾን ይኽእል እዩ። ኣነ ግን ኣይፈልጦ። የባዕል ከይድኻ ዝፀዋዕኻኒ ሕዚ ዋ፣ ኣቲ በይዛ ካብዚ ገዛ እዚ እኮ ሰኣሊ የለ ገይርኸዮ ብስሩ። ዋ፣ እስኻ ግን እንታይ ዓይነት ኢኻ ብስሩ? ኣብ ችግር ናትኻ ካልእ ችግር፣ ናት ችግር ከይፍትሕ ናትኻ ካልእ ችግር ተምፀና ወደ ኣለኻ። ላየ፣ ላየ፣ ወደ። ኣቤት ዋይ። ሄሎ። ኣብ ሽንቲ ቤት ሸለኹ። ዋይ፣ ላ ትመጽእ። ዋይ፣ ላ ትመጽእ። ኣታ ስቆ ለብርስ ችግር ኣስኻል ችግር ናይ ናዚ ቆልዓ ችግር ለይፈትሕ ብስሩ ክልቲኹም ማ ልሓሰብኩምለይ ነገር ማ እንዲዮ እዩ፣ ኣይ። ባዕለይ መጽእ እየ፣ ዋ። ኣይደልያ፣ እንታይ እኒካ ልምጽእ? ይኾነ እዚኣ፣ እዚኣ ዓዲ ኣምሓራ እኮ ሃም መጻኹ እንደይ ነገር ሓሊፈ። ለምጽእ እየ ብለኻይ፣ ባዕለይ መጽእ እየ። ሃም መንገዲ ኢሉ ዝሰልጠኒ እኮ የለይ። ባዕለይ መጽእ እየ። እሺ፣ እሺ። ለሓውሱስ ለለ ግዜ እየ ሓወይ። ለይስንኻ ሓጻት ትጥርቅመሉ ባሳም ዝለለ ዳ ኾነ። ዋይ፣ ኻስኻ ክትዕጎምግም ኣለኻ። ዋታ ጥዑምኩም ድዩ ህዝስኻትኩም ፍቕሪ ትጣዓሙ? ዋይ፣ ዋይ። ፍቕሪ፣ ፍቕሪ ትጫወቱ። ወሉ በቃ፣ ኣይጽዋዕን ኣሎ ኸይደ። መን እዩ እሱ? መን? እሱ እምበይ እዚ መልኣኩ ሞት። ዋይ፣ መልኣኩ ሞት ኸ መን እዩ? እዚ ኸ ዝመጽእ ነረ ቆልዓ ድዩ? ኣቲ ገዛእ ማለቱ እዩ። ባ፣ ዋይ። ኣሕዋተይ፣ ኣነ እኳ እንታይ ለወርሰኩም እኒኤና? ዋይ፣ ከማን እንዲ ካብ ጣሳ ወጻኢ እንታይ ደወርሰኩም እየ? ዋይ፣ ንመንግስትና ለ? ጽንዓት ያኻ በልዎ። ኣብ ዩኒቨርሲቲ እቲ ለምህረኒ እዚ ኩሉ ፍልጠት። እንታይ ትመሃር ወደስ? እዛ እንታ እኮ ሓንቲ መጽሓፍ ዘይጸሓፍኩሎም፣ ዕለምለም ቅረ ተባሂለ ሶርያ። ኣታ ዮሆም ኢደይ ትበሊሱ እዩ፣ ዋይ። ንስኻ እኮ ክትፍቀሪ፣ ክተፍቅሪ ዲሞክራሲያዊ መሰልካ ይኹን ድዩ? ኣቲ ኤልሳ፣ ዋይ፣ ርእስኺ ብስራሕ እምበር ሽቶ ደፊኑ ድዩ? ኸዚ ማስኡልኺ መባእኺ ቀሪ። ሓደ ክልተ ሰብ ጸውዑ፣ ለቃውረኩም ብሱር ልባህሉ። መቸም ሰብ ነው ብህይወትካ የድሕነካ እምበይ፣ ልምብካይ ሓላፍ መንገዲ እኳ ልበኸየልካ። እዚ ማ ነጸላኹም ድሩ። ፈጣሪ ቦይታ ኢና ንገብሮ፣ ሓደ ብካንሸሎ፣ ሓደ ብቆርቆሮ ላሞ ጽልሑ ምስና ኣለዉ። ዋይ። ኣታ የበይዛ ኸይደ። ዋ፣ እስኻ ለ ገና ለሃለኻ ልባዕልኻ ሳይኮሎጂካዊ ኣይትቕተል። ዋ፣ ለይፈለጥኻ ሟት ለለ ዓለም እዩ። ማ፣ ሓቂ እኮ እያ። እታ ዜና ሃለ ጥራሕ ርእሱ ዶ ኣነ ሃም ኸድኹ? ኣይ፣ እዛ ናይ ንብረት ለኣኻ ሃም ገበረ። ረእዮማ፣ ረእዮማ። ዋ፣ ኣቲ በይዛ ኸይደ ርእየ ኤልሳ። ዋ፣ ኣታ ጋማ ተኸይደ እኳ ጽቡቕ፣ ጽቡቕ ጽወይ። ዋ፣ ኣታ ሎም ዓንቲ ዶ እኳ ጽቡቕ ኣዋግዕ በይዛኻ። መቸም መሰለይ ይፍለጠኒ ኣሎ እዩ። ጥልምልም ኢለብለኒ ኣሎ። ሓንቲ ሻዕ ማስቆሉ። ዋ፣ ስልኩም ደይ ከም ሕማቕ ፓርቲ ፍትሒ ለይብሉ ወግዒ ተውግዑ እዩ። ኣነ ይነግረኩም ኣለኹ፣ ምስ ሰብ እዚ ብሓይሊ ኣይንወፅኦ፣ እንተርፉሉ ሓይሊ ተጠቒምና፣ ብሕጊ ለስ ኣይንወፅኦ እዩ። እሱ ሕንፂ ሸይቱ እንተሎ እኮ ቤት ፍርዲ ሙሉእ ይምሓርካ እዩ ልብሎ። ዋይ። ስለዚ ሳብካ ኢኻ ትብል ኣለኻ። ብረቂቕ ስልቲ፣ ብረቂቕ ስልቲ ኢና ካፍ ክብል ክነምለልና። ተረዲእካ ዶ ስዩመይ? ዋይ። ካልእ ተስፋ ክትቆረጽ ብቐሊሉ፣ ንዓስካ ክደና ንቀይር። ግን ኾነ ኢልካ እንዲኻ እዛ ፍቕሪ ፍረ እዚኣ ትብትን ደሊኻ እንዲኻ? እ? ፈሊጠዮ እኮ። ዋይ፣ ስማዕ ለለ፣ ኣሕና ንዓልና ጸገም እኒኤና፣ ለይንወጾ ጸገም እኒኤና። እ? ናብራ ልዓልና ኣብ መንበስበስትና ወጽሑ፣ ብዙ ብጸሓይ፣ ብዙ ብግዛዕ ላማረናስ፣ ኸዚ ገዛ እየ፣ ግዛዕ እየ ትብለኻ ወረ። ይሞችኻ ግን ችግር የብለይ። ዋይ። ጓል ተካ። እሺ፣ ደሕና ዲኺ? ኮፒ ኢኺ እኮ ዓቢኺ እኮ። እወ። ኣቦኺ ኸ ነይሩ? እወ፣ እኒኦ። ብሱር ሰርሕ ኣሎ ዶ? እንታይ እኮ ኣይሰርሕ፣ እወ፣ ይሰርሕ ኣሎ። ዋይ፣ ኣቦኺ እኮ ለኣኽስ ካብ ልወልድ ሰብ ኮይኑ ይረኣየና ነይሩ። ከማይ መስለካ ነይሩ? ብሱር ንጠራጠሮ ኢና ነይርና። ለኣኺ ምስ ወለደ እዩ ሰብ ምዃኑ ነረጋገጽና። ከማይ መስለካ? ሞፍሎስ፣ ሞፍሎስ ትፈልጦ ዶ? ሞፍሎስ ኮይኑ ንረኣየና ነይሩ። ወይ፣ ወይ፣ ባዕልኻ ሞፍሎስ ክነግሮ እኮ እየ፣ ኩዲድ ከብለካ። ዋይ፣ ለይበሃል። መን ኢሉ? ኣነ ድየ በልኩ? መንማ ኢሉ? ቀሻፍቱ፣ ቀሻፍቱ እኮ እዮም በሉ እዞም፣ 010 ገዞም ትፈልጥዮም ዶ ቀሻፍቱ? ቀሻፍቱ እኮ እዮም ኣምልዎ። ቀሻፍቱ ሞፍሎስ ኢሎም ካይኮን ገሪ። ግን እንታይ ድለ እየ? እሞ ንዖም ኩዲድ የብሎም። ኣዋና ገይርዎ። ሎም ኣይሃቦም። እንዶም ብስሩ እሶም ሰብ ሰላም ዓሌት ፈልዮም ድዮም ድዮም? ቀሺ ሃፍቱ መፍለስ ኢሎም ሃይል ክንገር እዮም። ግን መን ኢለኪ? ቀሺ ሃፍቱ። ቀሺ ሃፍቱ። ቀሺ ሃፍቱ መፍለስ ኢሎም ሃይል ክፅወ እዮም። እሺ፣ እዛ ጓለይ? ጎበዝ። ኣነ ዝበልክዎ ነገር የለ፣ ይኮነ? እሺ። ጎበዝ። እሺ። መን እያ? ማለት? ግልፂ እኮ፣ መን እያ? እንታይ ኸ እያ? መቸም ኣደ እያ ይብለኪ። ስዩም ኣይቀልሉ። መን እያ? እንታይ ኸ እያ? ኣብ ሰፈር እየ ዝፈልጣ፣ ኣቦኣ ሸዋ ጥባኒ እዩ ነይሩ። ያው ኸዚ ደኣ ፊኖ ተሳኢኑ ሃህ ኢሉ ይውዕል እምበይ። እንታይ ክትገብርላ መንድሮም ሒዝካ? እንታይ ክትገብር ኸድካ ዶ ይበሃል እዩ? እዛ ከተማ እኮ ጸባብ እያ። እንታይ እኒኤካ ላብ መንድሮም ዘመላልስ? ንገረኒ። እንታይ እኒኤካ ላብ መንድሮም ዘመላልስ? ወይስ ላብ እና ኢኻ ተመላለስካ ነይርካ? ኧረ ኣነ እና ኣይፈልጣ፣ ሓፍትና ኣይፈልጣ፣ እቲ መውክዕ ኣቦኣ ጥራሕ እየ ዝፈልጦ። እሞሲ ሓንቲ ህፃን ካብ መሬት ተላዒላ ከመይ ቢላ ከም ኣቦኣ ዘላ ክትሓቑፈካ ትኽእል? ንገረኒ። ኣብዚ ሓንቲ ኣረጊት ሰበይቲ መፂአን ተስዒመናንስ ብጓለን ትጥርጥርኒ ማለት ድዩ? ኣነ ኸ እስካብ ዝስዕመኻ ደው ኢለ ርእየካ ዶ ይመስለካ? እስኻ ኸ እስካብ ዝስዕመኻስ ደው ኢልካ ትስዕመለኒ ነይርካ ማለት ድዩ? ኧረ የሉ ብስሩ ትሕዩ ቆልዓ መሲለ ዶ ይረአየኪ ኣለኹ? እንታይ ኢለ እየ ዝስዕመለን? ብስሩ ትቐንእ ተለኺ ለባና መረፅ ትቐንኢ። ብዙ ኣካየዳ ኸዚ ተቐፂልኺ ባይዘወይ ቤተክርስትያን እየ ዝስዓምለ ትብልኒ ኢኺ። ኣድላይ ተኾይኑ? እወ። ብምስዓማ ቀልዲ የለ። ሕዚ ማን ናይ ገዛ ሓወይ ደልየካ እኒኦ ኢልካ እኒኦ? እኒኦ? መን? ገዛ ሓወይ። ኣይ፣ ዝተፈጠረ ነገር እኒኦ ድዩ? ከማክል ድዩ ምንም? ኣቲ የለዋ። እዛ ሓንቲ ህፃን ቆልዓ ኢዳ ስዒሙ ኢልክስ። ንሱ ለኣኻ ይምልከተካ፣ ለኣየ ይምልከተኒ። ኣጻሪ ናይ ኢድካ ክህበካ እዩ። ሕዚ ገዛ ሓወይ ደልየካ ኣሎ ንዓናይ። ኣቲ የለዋ። ኣነ እኮ ልገብሮ ኢልና ጎረ ይፈልጢ። ዝበደልኩ ነገር ተሃልዩ ይቕሬታ ግበርለይ። ብስሩ ይቅርታ ግበርለይ። ብስሩ ኣነ እኮ ልናጎረ ልገብሮ እኮ ይፈልጢ። ብስሩ ታዩ፣ ታዩ፣ ትትንፍስ ኣለኺ። ብስሩ እኒኣ ትንፋሰይ። ስዩም። ኣነስ ኣየር ብስሩ ሕፅር ሕፅር ኢለን ኣሎ። ስዩም። ካበይ ናበይ ኢኻ ትውግዕ ኣለኻ? ገዛ ሓወይ ደልየካ እኒኦኹ ኢልካ እኒኦ። ና ዓናይ፣ ተለይኮይኑ ናይ ባዕልኻ ጉዳይ እዩ ትብለኒ ኣነ። ኣቲ የለ፣ ኣነ እኮ ይኾነ ምስ ገዛ ሓውኺ፣ ምስ ኣዴኺ፣ ምስ ሓፍቲ ኣዴኺ፣ ምስ ኣኮታትኺ፣ ምስ ኩሎም ክፋለጥ እየ ልኽእል፣ ልደሊ። ግን ይከኣልኹ እዩ። ዘይምኽኣለይ ኢለ ንገርዮ። ተኾነ እንደ ትግራይ ካብ ድኽነት ለይወፀት ይኽኣለት እዩ። ተኾነ እንዲኦም ተምሃሮ ዩኒቨርሲቲ ዓዲ ኣምሓራ ይንኸዲ፣ ካብ ደንቆሮ ልቐትለና፣ ድኽነት ይቕተለና ኢሎም፣ ሓዲጎሞ እኒኦ። ይኽኣሉ እዩ። ስለዚ ለይምኽኣል ሓድሽ ነገር ይኾን ማለት እዩ። ተኾይኑ ድዩ ምኒልክ ካብ ዓድዋ ልተመለሰ? ይኽኣለይ። ምናልባች ኣብ ታሪክ ብለይ ምኽኣሉ ቤት ፍርዲ ደው ዝበለ ሰብ። እንታይ እዩ ዓጀብጀብ ትብል ኣለኻ? እንታይ እዩ ዓጀብጀብ ትብል ኣለኻ? እዚ ዓብዪ ናይ ዕዋት እዩ። ከኣልካ ይከኣልካ ኣይምልከተኒ፣ ናይ ባዕልኻ ጉዳይ። ኧረ ሄሉ። ለለ ስማዕ፣ ብሱሩ ለኣየ ለይርደኒ ወግዒ ኣይተውግዕ ለካ ኣይትሰምዕ። በቃ ኣይተውግዕ ማለት ኣይተውግዕ እዩ። ትግራይ፣ ድኽነት፣ ታሪክ ምናምን ኣልካ ለኣየ ርእሰይ ኣይትጨናነቕ፣ ክጨናነቕ ኣይደሊ። ከምዛ ትስሩ ወግዒ ለኣየ ኣይተውግዐኒ። ከምኡ ዓይነት ትሰምዕ። እሺ፣ እሞ ሄሉ ዋይ፣ ነባ ሞነ ጠረጴዛ። ኣታ፣ እንታይ እዩ ሰብ ዘይፈልጦ ቦታ ጸዊዕካ? ስኽለ ደይኻደኒ፣ ይኻደኒ፣ ትዕደኒ፣ ትሕስቡ ስኽለ ጠልምኒ ኣለኻ ኣብ ጉልበተይ። እሺ፣ ኣይዞኻ ዋይ ግን፣ ኣንታይ ድኸፍቲ መስልካ ኣብቲ ኣብቲ እያ። ድሕሪ እዞም ሰኣይ ኣብቲ እያ ክኸፍት ትብል። ትሪኣ ኣለኻ? ባዕሉ ምንታን ኣነ ብደንቢ ንምክትታልኩም ቸይኒ እዛ ወንበርና እዚኣ ብኻ ክኸፍት ትብል። ኮላ ሓደራኻ፣ በይዛኻ፣ ናዩ ቆላሕ ኢልካ ከይትርኢ፣ ሜሽን ናዕልም ከይተቕራ፣ ንዕኡለ ከይተተናኹሎ። በል እስኽላ ሓደራኻ፣ ኣብዚኣ ፍሒት ከይትብል። ኣይዞኻ። ማለት፣ እንድሕር ሃም ትዛዕልል ኮይና፣ ዝኾነ ምልክት ወስድ ተመሲሉ፣ ተለይ ኢልኩም እንትትበጽሕለይ ወይስ ትጽውዒ ወይ? ኣይዞኻ፣ ኣይዞኻ። ኸዚ ክንዶም ሰብ ትጽውዒ እሺ። ንሪኢ ክኾን? እዛው እኒኣ። ኣይዞኻ። ስማዕ፣ ውይ፣ ኣቤት ዋይ። ኣቤት፣ ወየወ። ኣነ ከምዚ ዓይነት ቀልዲ ኣይፈቱን። ብብያጆ ሓሸዋ እየ ደፍነካ ኣሎ። ኣታ? ኣቤት። ከመይ ኣለኻ? ኣይ፣ ጽቡቕ፣ ደሕና እየ። ሃመይ ኢልካ መጺእካ ብስሩ እዚ ቦታ እዚ ቃሕመዋሉ? ዋ፣ ብስሩ እዚ ንፋስስ ጉልበትካ ይምልስ፣ መዓንጣኻ ይምልስ። እንታይ ትብላ ኣታ? ምንም። መን ምዃነይ ዝጠፍአካ ይመስለኒ። ትፈልጦ እንዶ? ፈልጠካ እወ፣ ገዛኢ። ወዲ ወዶም ራእሲ ዓምደ። ኧረ ራእሲ ዓምደ። ኣታ ብ1982 ምስ ሃይለ ስላሴ ገጢሞምዎ ዝነበሩ ኹናት፣ ዋይ፣ ኣይ ራእሲ ዓምደ። ብስሩ ኣብ ታሪክ ከምዚ ተርእዮ ይፈልጥ። ናነጡ ብሓንቲ ፍረ ጥይት ኳሕ ብለበልዋ 10 ሰብ ምስ ፈረሱ። ኳሕ ብለበልዋ 10 ሰብ ምስ ፈረሱ። ኳሕ በሉ። ስጋኻ ኣነ ቃል ዓለም ይኹን። ራእሲ ዓምደ። ብስሩ እዚ ለይፈልጥ ኣብ ታሪክ እኮ ብስሩ የለይ እኮ። ወዲ መን ምዃነይ ፈሊጥካ ልሓፍተይ ልቐረብኻያስ ብለይ ፍላጥ ለይኮነስ ብድፍረት እዩ ማለት እዩ። ካልመፀ ድፍረት። ብዙ ናይ ሎሚ ግዘ፣ ብዙ ናይ ግዘ፣ ብዙ ናይ ሎሚ ጀነሬሽን። ካብ መፅኡ ለይልና ብስሩ ኩልና ሙሉ ለይልና። ካብ መፅና። ንስኻትኩም እኒኦኹም ናስኡኻ ንእሽቶን ማይ መእተይ ሓደ ሓደ ደፋራት እምበይ ብስሩ ብናይና ግዘ። ካብ መፅኡ። ዋ፣ ነብሰይ ትርኣይ። ብስሩ እቶም ኣብራኸይ ባዕሎም ንባዕሎም ተጋጭዮም ሓጨውጨው ኢሎም፣ ኣብራኸይ ጠሊመናኒ ድየን እኒዋ። ካልመፀ ድፍረት። ብዝኾነ ምንም ቃሕ ልብል ነገር የረኣኹልኻ እዩ። እንታይ ሃም ርእየትልኻ እንድዒ? እንታይ? ኣነ ደኮ ግርም እኮ ኢለኒ። ብስሩ እንታይ ሪኣለይ? እንታይ እኒ ንኸዝቃሕልል ኣነ? ዋ፣ ብስሩ እኮ፣ ብስሩ ትዕድለይ ዶ ይኾን? ሕማቕ ዕድል እኒኤካ ማለት እዩ። ብጣዕሚ። ሕዚ ዝጸዋዕካ ክንፋለጥ ኢለ እየ። ጽቡቕ። ምፍላጥና እኮ ጽቡቕ እዩ። ኣነ ስዩም ይበሃል። ወዲ ወዶም ራእሰ ፍተራሪ፣ ራእሰ ፍተራሪ ሽላ ቆሊዋይ፣ ትወልዶም ልወለደቶ እየ ልኾን። ስሕደጎ እሞ፣ ምስ ሄለን ሓፍተይ እንታይ እኒኤካ? እንደ ኣነ ንባዕለይ ለብሱር ምርዳእ ኮይኑ እኮ እዩ እኒኦ። ብሱር እንታይ ኢና እባ እንድዒ? እንታይ ኢና እባ? ዋ፣ እንታይ ኢና ዶ? ታሪክ ድዩ? ፍቕሪ ድዩ? ሓልዮት ድዩ? ብሱር ኣነ ባዕለይ እኮ ምርዳእ ኮይኑ እኮ እዩ እኒኦ። እንታይ እዩ ለጋኒና ንብሱር? ስማዕ፣ ኣብ ጉዕዞ ህይወታ መሰናኽል ኮይንካያ እኒኣ ሓደ ንስኻ ኢኻ። ግን ልንእሽተን ሓፍተይ ከይቀይም ኢለ እየ እምበይ፣ ኸዚ እውን ሓንቲ ነገር ኣብ ህይወታ ውሽጢ ኣላ። ካብ ለጉደልካላ ቁፅሪ ክልተ ነገራት ካብ ኣካላትካ ክጉድለልካ እየ። ሰሚዕኻኒ? ኣካላትካ ኩለን ሕሩጭ ክገብረን እየ። ቅድሚ እዚ ምግባረይ ስጉምቲ ምውሳደይ ግን ዓሌት ዘመድኻ ኩሎም ብምልኦም፣ ዓዲ ኣቦኻይ ዓዲ እኖኻይ ብምልኦም ተሰናበቶም። እንታይ ይብሉ ኣሎ ይኾን? ኣረ ከይመላልእና ወይ እኒኤኻ መዘዘኛ። ከይርእየና ረ ንባዕለይ ለዚኣ። እሺ። ኣታ ገዛኢ፣ እንታይ እኒኤካ? ብስሩኻ እንታይ ኢልካ ናብ ኢድኻ ትሕልፍ? ምንታይ እኮ ይኾንኻይ? ኣነማ መሐሸለይ። ዋ፣ ብስሩ ዓሌትካ ተፅርፍ። ላብለይ ነበረ። ብስሩ ታሪክካ ክተበላሽዮ። እ? ዓበይቲ ዝሰርሕዎ ታሪክ ንስኻ ክትዘርጎ። እንታይ እኒኤካ? እንታይ ኢልካ? እንታይ ኢልካ ናብ ኢድካ ትዝንዝር? ዋ፣ ኣነ እኮ ብስሩ ቀደም ለኮ የለኹ እኮ። ስእልኻ ስምኻ ለይኮነ ተውድቆ። ዋ፣ ብስሩ ባይዘወይ ገዛኢ። ብስሩ ኣነ ልፍቕሪ ልተዓደልኩ ሰብ ለይኮንኩ። ኣነስ ብናጋልምዶ ልዓሊ ፍቕሪ ልምጥና ሰብ ተግነይ ኢለ እየ ብስሩ ምስኣ ልኳ ለለኹ እምበይ ብስሩ ኣነስ ልኡ እየ ልሕግዝ ኣለኹ እምበይ ብስሩ ለባይ ከይትጠራጠር። ብዙይ ብስሩ ይትጠራጠር። ምንም፣ ከምዚ ተኾይኑ ጽቡቕ።